السلام زغبركم تخاطات تيمان انفو ميديا كما يتوعلو نلو مسولس على تعسرته ورح غلطه خلتشان عسران شدشتن كم تلمود زتفلاليو وانا ويانا حاسرتي زعباتاتن زيناتاتن حيزلكم متقلخو مكتهلكم يعدم كبرات تخاطاتلتي نزا چانلنا معباي توم حدث زخونكم سابسكرايب كبرو توم زغبركم كا شير لايك كومنت مقباري تحماقون دابلكو نابتي نحج مدبات كسقركم بقدامنت زغربلكم كبرات تخاطاتلتي حدا دس زبل زينا لنا جنبار سباو معبل برجيد نحمدو حدا بيت مخري أقيم الله أب كتم أديس أبا مالتي كم زفلت أبز حلف أوان أب أديس أبا أبز تغيره كونفرنس عطو زغونه كونفرنس ناي جنبار سباو معبل برجيد نحمدو زتفلالي هاجرات وكلتن جزياو زغونه وكلتن نابتي عطو زغونه وعلا ويكا كونفرنس بمسداد أبو زحنت بتاع تسامي عنكم زوت فلتي بدحريو زيوم وكلت زيوم ناب هاجرهم تمليسهم تصبصبات بمقراب مسملكتهم أكلات بمزراب حقاوያን زخون وكلتي بمسداد بيت مخري كوقمو كيلوم አለው ማለት እዚ ሓደ ስጉምቲ ንቅድሚት ብፍላይ ድማ ኣብዚ ሰዓት እዚ ኣዝዩ እዋናውን ኣገዳስን ዝኾነ መቋም ቤት ምኽሪ ብጣዕሚ ደስ ዝብል እዩ ማለት እዩ ምክንያቱ እዚ ኩነታት ናይ ሃገርና ናይ ከባቢናን ካብ መዓልቲ ናብ መዓልቲ ብኣዝዩ ቅልጡፍ ዝኾነ ፍጥነት ኣብ ዝቀያየረሉ ዘሎ እዋን ምድላዋትና ብከምዚ ዝሓለፈ እዋን ንገብሮ ዝፀናሕና ናይ ምውድዳብ ስራሕ ጥራሕ ዘይኮነ ሓደ ክልተ ስቴፕ ንቅድሚት ብምኻድ ሃገር ክንርከበሉ ኣብ ንኽእል ቁመና ክንበፅእ ከም ዘለና ዝሕብር እዩ ማለት እዩ ካልኦት ዝተፈላለዩ ሓሳብን ዝተፈላለዩ ኣጀንዳታትን ዘለዎም ደለይት ፍትሑን ነዚ ቤት ምኽሪ እዚ እንዳተጸምበርዎ ከምኡን ዝተፈላለየ ሃገራት ምናልባት ብዝተፈላለየ ምኽንያት ካብዚ ቤት ምኽሪ እዚ ካብቲ ውክልነቲ ርሒቐን ዝነበራ እውን ናብኡ እንዳተጸምበራ ይመጽ ኣለዋ ዝርዝር ናይተን ኣብዚ ቤት ምኽሪ ናይ ግንባር ህዝባዊ ማዕበል ብርጌድ ንሓመዱ ቆይመን ዘለዎ ሃገራት እውን ኣብቲ ናይ ብርጌድ ንሓመዱ ዩቱብ ቻነል ኣለኩም ኣብኡ ክትሪእዎ ትኽእሉ ኢኹም ብዙሓት ሃገራት ከም በዓል ኖርዌይ شودن حبرات منقسات أمريكا إسرائيل أستراليا بلجيوم دنمارك بزعت هاجرات تتصنبيرون الله سلازي درجة أب كل خرنا عاد علم دلو برجينا حمدو نابزي بيت مخري لا تتصنبري مثلا مالتي سلازي ويلدان بتعمل تصبق صراحي تصبق صراحة تخيل دلو أبز قرابة معلتاتون استفلا حدشت نجاراتنا يقدن كلو يوم حدشتي حبريتات مثلا ونباهم كنا بلوينا مالتي كتيلة زغربلكم كبرات تخاطاتلتي أبزي كلتا سلسة معالتات مونغو إرتران إثيوبيان زلو وطري أبزي لعالة بركوبة حلو بزلو وان كبزي فلت منغسي إثيوبيا حاد حتو قريبو لنا بإرترا وتهدراتا خامري إثيوبيا بهوتوت كتوتسن كومون نإثيوبيا عطوقات معتاق دو كتبلو بورو ما ناب إثيوبيا عطوقات متساطوار مسدادون دو كتبل محصن تقريبا له زي بدبدابي ملكع استسد ناي موداتا ويكا دارغا قدم خوينات كغبر زخل دبلوماسياو عينت دبدابيتاتي بز مسرت سرعه قدف ابز حلف قرمي قله ساعات مالتي تمالي مثلني غبر ملسي يبو نيرو تغبر ملسون كم تخل غزي نفلطو ازي ني حاسوت ورتاتيو بنكس ኢትዮጵያ ዝብሎ ዘለውን ካብ حق ስራሕ غيو زحجزنايو تقاوميون أمريت إثيوبياون يلنان مريت إثيوبيا زبحلونا أتلان قبل قبر ملس خمس هابة تمال غريبنا لكم نيرنا مالتي حجي تزقرم نجار كبرات خاطتلتي أزوم هقدف يقرمنيو نتا هاجر ولا نتا إيرتراسي كساب كندينا قمارت أطلع زقبرون زصرحونون زي رد مخانو حنت فيديو خريقكمي مچم ابز ساعات زي تفولت ويخم نفس وكف سب موبايلات غيرو سندات كحزلو بزخل لولو درجه بصينا له بزلنا اوان كمز عينت نغرات اندافصمو كمز عينت اب محبراو ميديا بعلوم نستفلالي مخنيات لهم فيديوهات اندالطفو تمليسون ولا حنت يغبرنان كمز يبلنان كبلو غلو يغرمي حجي ممخنيتا نزدل سبون بمخنيتا غيرو خارمكا نزدل سبون ات ممخنيتا خدكولون اتي مرتعو زبحال نغرون كتحابون يزلك امبر نسغا نسل تعبيت نسل صلئي نسل بروباغاندا ختبل فيديوهات ندزرغحخا وي ندسب نداصرفكا تمليسكا مستخصصكا نو ايغبركون ايبلكون مبال ترغم زلو نغر ايكونن ابزا تقصل زلا فيديو زريكم بار سراويتنا ኤርትራ ኣብ ኢሮብ ኣትዮም ኣብ ህዝቢ ኢሮብ ኣትዮም نهزب أكيوم كابز مريت زي يلا توتو توم إثيوبيا ويننا تبلو ناب إثيوبيا خيرو إيرتراويان كتكونوا تدوليخا
ኣብዚ ኤርትራውያን ክትኮኑ ኣለኩም ኢሉ ሓደ ካብ ናይ ህግደፍ ኣመሓደርቲ ካብ ናይ ህግደፍ ናይ ወታደራውያን ሓለፍቲ ይኸውን ዝኽእል ኣኼባ እንዳገበረ ከሎ ኣብ ህዝቢ ኢሮብ እተር ቪድዮ ከርእየኩም እየ እዛ ቪድዮ እዚኣ ናይ ቅድሚ ዓመ ቢላ ቪድዮ ኣርእየኩም ነይረ ቅድሚ ሕጂ ብዝቡን ኣብ ካልእ ሜድያታት እውን ርኢኹም ክትኮኑ ተስፋ ይገብር ናይ ሕጂ ኮነት እንታ ቪድዮ ግን ንኣብነት መንግስቲ ኢትዮጵያ ሲ ካብ ሰሜናዊ ምብራቅ ናይ ኢትዮጵያ ማለት በዓል ዓፋር ኢሮብ ገለ ከባቢ እዩ ኣብ ውሽጢ መሬት ኣትዮም ኣለዉ ኢሉ እንድሕር እዚ ቪድዮ እዚ ሒዙ ኤቪደንስ እንድሕርና ማሕበረሰብ ዓለም እንተኸይዱ ሲ ኣብ መጨረሻ ከምቲ ኣብ 2002 ኣብቲ ቤት ፍርዲ ናይ ዓለም ነቲ ኩናት ኣብ መንጎ ኤርትራን ኢትዮጵያን ዝነበረ ናይ 1998 ኤርትራ እያ ጀሚራቶ ኢሉ ፍርዲ ዝሃበ ፍርዲ እውን ክትወሃብ ትኽእል ኢኻ ማለት እዩ ዝኾነ እታ ቪድዮ እዚኣ ስምዑ ኢኹም ኣብ መሬት ኢሮብ ኣትዮም ዝገብርዎ ዘለዉ ህግደፍ እውን እግረ መገድና ክንፈልጥ መንታን ማለት እዩ ሙሉእ ትሕዝቶ ድማ ይስዕብ ጋዜጣዊ መግለጺ ንጥጁዕ ዕላማ ዝተፈብረኸ ሓሶት ሚኒስተር ጉዳያት ወፃኢ ኢትዮጵያ ኣንጻር ኤርትራ ዘቕረቦ ናይ ሓሶት ጠቐነ ንጥጁዕ ዕላማ ዝተፈብረኸ ብቓንኡን ትሕዝቶኡን ዘስደምም እዩ ኤርትራ ሕጂ እውን ኣብ ከምዚ ዝበለ ናይ ሕሱር ሓሶታት መኣዲ ነዳዲ ንምኽዓውን ንፋስ ንምብድባድን ከምዘይትዕደም ደጊማ ተረጋግጽ ሚኒስትሪ ዜና ኣስመራ 9 ለካቲት 2026 In a recent letter seen by Reuters and verified by the Foreign Ministry, Ethiopia's Foreign Minister Gideon Timotheos accused Eritrea of military aggression and of supporting armed groups in Tigray. The letter called for the immediate withdrawal of Eritrean forces and an end to all cooperation with armed groups. Eritrea on Monday rejected the claims as false and fabricated as part of a hostile campaign by Addis Ababa. ኤርትራውያን እንድሕርኾንኩም ነዛ መሬት እዚኣ ነዛ ከባቢኹም ናይ ግድን በዚ ድመፅእ ነገር ክትሕልውዋ ምስ ህዝቢ ዘሎ ሰራዊት ክትተሓጋገዙ ግቡእኹም እዩ በዚ መፂእኻ ሰንዓቱ መፂእኻ ብላይፍ ጌርካ እንዳተመላለሰ ግን ረኣይትን ሰማዕትን ከለኹም ሓበርቲ ኣይፀንሕኩም ብልክዕ ከዓ ከምኡ እዩ ዝበሃል ኣብ ኢሮብ ቁኑዕ ሓበሬታ ዝህብ የለን እዩ ዝበሃል እንድዒድ ዓንቀስ ኢልና ክንሪአና ግን ክሳብ ሕጂ ምስ ህዝቢ ዘሎ ሰራዊት ይኹን ምስ ካልእ ኣካላት ናይ መንግስቲ እውን ዝኾነ ምትሕብባር ኣይፀንሐኩም ካልእ እንታይ ዝብል ዘረባ ሰምዕ ወኤርትራውያን ኢና ምስ መንግስቲ ኤርትራ ዘይሰማማዕና ግን ክልተ ነገር ኣለዋ ሓንቲ ጉዳይ ረድኤት ሓንቲ ከዓ ጉዳይ ሃገራዊ ኣገልግሎት ይብሉ ኢሮብ ይበሃል እዚ ኤርትራዊ ተኾንካ ፈቲኻ ፀሊእኻ ከምቲ ኤርትራዊ ዝሓልፎ ዘሎ መድረክ ከምኡ ክትሓልፍ ግድን ኣነ ኢትዮጵያዊ ዝብል እንተልዩ መንግስቲ ኤርትራ እዚኣ ኣገዲዱ ከፈል ድብሎ የለን እዛ መሬት እዚኣ መሬት ናይ ኤርትራ እዩ ይብለኩም በለ መሬት ናይ ኤርትራ ከዓ ኤርትራውያን ቅመጥዋ እዞም ኤርትራውያን እዚኦም ከዓ በቲ ሕጊ ናይ ኤርትራ ከዓ ናይ ግድን ክኸዱ ክኽእሉ ኣለዎም ከምቲ ካልእ ህዝቢ ጥሜት እንተልዩ ከምቲ ካልእ ህዝቢ ትጠሚ እኽሊ ቁሩብ እንድሕር መፅአን ምስኡ ተማቒልካ ማዕረ ትነብር ሓለፋ ዝበሃል ነገር ካልእ ምስኡ ዝተተሓዘ ድማ ክቡራት ሰማዕቲ ሕጂ እውን ወታደራት ኢትዮጵያ ብናይ ሲቪል ኣውቶቡሳትን ብዝተፈላለዩ ወታደራዊ ዱራዓት መካይንን ናብ ዶባት ትግራይ ምፅጋዕ ቀፂሎም ኣለዉ ኣዝዮም ብዙሓት ሰራዊት እዮም ናብ ዶባት ናይ ኢትዮጵያን ናይ ትግራይን ዝመፁ ዘለዉ ማለት እዩ እዚ ብናይ ሲቪል መካይን ወታደራት ናብ ግንባራት ክፀዓኑ እንተደኣ ተራእዩስ ኦልሬዲ ፍሉጥ ነገር እዩ ማለት እዩ ብካልእ መዳይ እውን ናይ ኦሮሞ ፍሉጥ ዝኾነ ኣክቲቪስት ጀዋር መሓመድ እዚ ምንቅስቃስ እዚ ኣረጋጊፅሉ ኣብ ውሽጢ ኦሮሚያ ዝነበሩ ብሙሉኦም ዕጡቃት ናብ ሰሜናዊ ክፋል ኢትዮጵያ ብፍላይ ከዓ ናብ ከባቢ ዶባት ትግራይ ግዒዞም ከም ዘለዉ ከረጋግፀልኩም ይፈቱ ዝብል እውን ኣብ ናቱ ናይ ትዊተር ኣካውንት እውን ፅሒፉሎ ከም ስርይዎ ዘለኹም ማለት እዩ ካልእ ሎማዓንቲ ኣብ ኢትዮጵያ ኣብ ማዕከናት ዜና ዓለም ኣዝዩ ውዕውዕ ኮይኑ ውዒሉ ዘሎ ዜና ድማ ክቡራት ተኸታተልቲ ኢትዮጵያ ነዚኦም ኣብ ሱዳን ዘለዉ ናይ RSF ዝበሃሉ ተቃወምቲ ናይ ሓመድ ዳጋሎ ማለት እዩ ወታደራዊ መዕለሚ ቦታ ሕቡእ ዝኾነ ወታደራዊ መዕለሚ ቦታ ኣብ ውሽጢ ቤንሻንጉል ጉሙዝ ዝበሃል ክልል ከም ዝሰርሐት ኣረጋጊፅና ዝብል ብዓበይቲ ማዕከናት ዜና ከም በዓል ሮይተርስ ዝበሉ ሓቢሮም ኣለዉ ሮይተርስ ከም ዝሓበሮ እውን እቲ ኣብ ውሽጢ ኢትዮጵያ ኣብ ቴንዳታት ዝተሰርሐ ናይ RSF ወታደራት መዕለሚ ዝኾነ ማዓስከር ብትክክል ከም ዘሎ ኣረጋጊፀ ረኺብናየ ናይ ዝብል እውን ናይ ሳተላይት ቪድዮ ናውፅኦም ኣለዉ ከም ትሪእዎ ዘለኹም እዚ ቪድዮ እዚ ኣብ ውሽጢ ኢትዮጵያ ኣብ ቤንሻንጉል ጉሙዝ ዝበሃል ከባቢ ናብ ደቡብ ሱዳንን ዘዳውብ ማለት እዩ ኣብኡ ዘሎ ናይ ወታደራት
RSF معلمي كامبتات منجس إثيوبيا بزعبة زي قبر ملسي هابن إذا كن أب محبرسب عالم أب بوزحات عبيتي مع كنا زينان عبيد زينا خوين وعيلو له مالتي زين دحر غيرا إثيوبيا كم تي يونايتد عرب إمارات محبرسب عالم بزح نقفيتها صغيرة بلا إثيوبياون كابز نقفيتها زي كتحنا يتخلني إذا كن كبرى تقاتلتي إذا أتحزو حجي ምናልባት እዚ ለንቀነ ኣብ ከባቢ ዶባት ኤርትራን ኢትዮጵያን ከምኡን ኣብ ዶባት ኤርትራን ትግራይን ዘጋጥም ዘሎ ኩነታት ምስ ዝተተሓዘ ከይኮነ ኣይተርፍን እዩ እዚ ኣብ ሱዳን ዘሎ ኩነታት በዓል ስዑዲ ካልኦት ሃገራት እውን እንዳኣተወ ስለ ዝኸዳ ዘለዋ እቲ ሚዛን ሓይሉ እንዳተቀየረ ይኸይድ ስለ ዘሎ ስለዚ ንዕኡ ንምዝባዕ ተባሂሉ ካልእ ግንባር ምኽፋት እውን ምናልባት ኣድላይ ኮይኑ ክርከብ ስለ ዝኽእል በዚ ካልእ ግንባር ንምኽፋት እውን ክኸውን ይኽእል እዚ ኩናት ዝዳሎ ዘሎ ማለት እዩ በዚ ኮይኑ በቲ ግን ቀርኒ ኣፍሪቃ ብፍላይ ኤርትራን ኢትዮጵያን ናይ ፕሮክሲ ዋር ናይ ካልኦት ናይ ወፃኢ ሓይልታት ክኾና ከም ዝኽእላ ብዙሓት ከጠንቅቑ ፀኒሖም እዮም ቀፂለ ዘቕርበልኩም ክቡራት ተኸታተልቲ ወርሒ 11/2025 ኣብ ዘቕሪበልኩም ዝነበርኩ ኣብ ሃገረ ጀርመን ዝተፈፀመ ኣዝዩ ኣሰቃቂ ዝኾነ ቅትለት ናይ ሓንቲ ኤርትራዊት ኣደ ኣቕሪበልኩም ነይረ እታ ኤርትራዊት ኣደ ብዘስካሕክሕ መገዲ ንኽተኣምኑ ብዝፀግም ኩሉ ኣካላታ ተቆራሪፁ ገሊኡ ኣብ ክፍሊ ኣካላታ እዳዋ ኣብ ናይ ሃይዌይ መገዲ ወይ ከዓ እዚ ኣውቶባን ንብሎ ኣብኡ ሓለፍቲ መገዲ ምስ ረኸቦ እዩ ብድሕሪኡ እዛ ሰብ እዚኣ ከም ተቐትለት ተፈልጠ ማለት እዩ ጓል 3 ዓመት ህፃን ጓል 3 ወርሒ ህፃን ጓል 3 ወርሒ ህፃን እውን ጓላ ኣብ ጥቓ ሓደ ቤተክርስትያን ናይ ኦርቶዶክስ ናይ ግብፅ ቤተክርስትያን ተቐሚጣ ብዘይ ዝኾነ ይኹን ፀገም ማለት እዩ ብሂወታ ከም ተረኽበቱን ሽዑ ሓቢሮም ነይሮም ፖሊስ ብድሕሪኡ ፖሊስ ኣብ ዝገበርዎ ተፍትሽ ካልእ ክፍሊ ኣካላታ ካብ ርእሳ እውን ተቆሪፃ ከም ዝተረኽበት እዮም ፖሊስ ሓቢሮም ኣብቲ እዋን እቲ ፖሊስ ኣብቲ እዋን እቲ ብህፁፅ ከም ጥርጡር ገይሮም ዘቕረብዎ ንዓ በዓል ቤታ እዩ በዓል ቤታ ግን ኣብቲ እዋን እቲ ካብ ሃገር ካብ ጀርመን ወፂኡ ከም ዘሎ ኣረጋጊፆም ካብ ጀርመን ምስ ወፀ ግን ኣብ ካልእ ናይ ወፃኢ ሃገር ከም ተታሕዘውን ሽዑ ሓቢሮም ነይሮም ማለት እዩ ፖሊስ ሽሙን ኣበይ ሃገር ከም ተታሕዘን ክሳብ ሕጂ ኣይሓበሩን ነይሮም ሕጂ ግን ፖሊስ ናይ ጀርመን እዚ ሰብ እዚ ወዲ 41 ዓመት ኤርትራዊ ኣስመሮም ሽሙ ኣቡኡ ኣይጠቐሱን ኣብ ኢትዮጵያ ከም ተታሕዘ ሓቢሮም ማለት እዩ ኣብ ኢትዮጵያ ተታሒዙ እውን ኢትዮጵያ ናብ ጀርመን ሕሊፋ ሂባቶላ ናብ ጀርመን ድማ ተመሊሱ ጉዳይ ፍርዱ ኣብ ጀርመን ክከታተል እዩ ከምዚ ዓይነት ኣረመን ከምዚ ዓይነት ሞንስተር ዝኾነ ሰብ ካብ ምንታይ ተፈጢሩ ንኽተኣምኑ ዘፀግም እዩ ከምዚ ዋላ ኣብ ፊልም ከማርእ ይፈልጥኒ ኣነ ብጣዕሚ ጨካን ሰብ እዩ እቲ ዝገርመኩም ድማ ክቡራት ተኸታተልቲ እዚ ሰብ እዚ ካብ ጀርመን ሃዲሙ ናብ ኢትዮጵያ ምስ ከደ ኣብ ምንታይ ተዓቂቡ ነይሩ መስለኩም ኣብ ገዳም ሕጂ ሕሰብዎ ከምዚ ዓይነት ጭካነ ፈፂሙሲ ኣብ ገዳም ተሓቢዩ ፀኒሑ ማለት እዩ ብዝኾነ ግን ቁልጡፍ ስጉምቲ ናይ ፖሊስን ከምኡውን ኣባላት ቤተሰብ ናይታ ዝተጎድአት ሓፍትናን ብሓበሬታ መልክዕ እዚ ሰብ ኢትዮጵያ ከም ዝኸደን ሽዑ ተታሒዙ መፂ ማለት እዩ ካልእ እዚ ሰብ እዚ ኣብ ዝሃቦ ቃል ክሳብ ሕጂ ሂቦን ዘሎ ቃል ሓደ ኣብ ኢትዮጵያ ምስ ከደ ምስ ተታሕዘ ናብ ኤርትራ ንኸይምለስ ብጣዕሚ ፈሪሑ ከም ዝነበረ ሕጂ ሕሰብዎ እሞ ዝገርም ነገር እኳ እዩ ዘስደምም ነገር እዩ ብዝኾነ ግን እዚ ሰብ እዚ ሕጂ ኣብ ጀርመን ምስ ተመልሰውን ቃሉ ንኽህብ ተደጋጋሚ ፖሊስ ተሓቲቱ ክሳብ ሕጂ ዝኾነ ቃል ኣይሃበን ዘሎ ብዛዕባ ተቕትለት ንምንታይ ከምኡ ገይሩ ብኸመይ ኣቀታትላ ካልእ ዝምልከት መርመራታት ክቕፅል እዩ ኣብ ዝቕፅል ዘሎ ድማ ሓበሬታ ክንህበኩም ኢና ማለት እዩ ካልእ ዘቕርበልኩም እስከ ክቡራት ተኸታተልቲ ናይዚ ናይ ህግደፍ ፕሮፓጋንዳ ኣነ ብጣዕሚ እንዲ ዝገርመኒ ኣነ ስለ ዝፈለጥናዮም ድዩ ዋላ ኣብዚ መፂና ካልእ ዓለም ስለ ዘለና ዲኹም ዝርዳእኒ ንዓይ ዋላስ ንኻልእ ሰብ ከመይ ይርድኦ ብጣዕሚ ዝገርመኒ ማለተይ ብፍላይ ነቶም ኣብ ኤርትራ ዘለውን ገለገለ ብዝዓዲ ኮይኖም ነቲ ናይ ኤርትራ ፕሮፓጋንዳ ናይ ቀደም ኣብ 1998 ዝዳናጉርና ዝነበሩ ንዑ ዝኣምኑ ሰባት ኣብ ሰዓት ክሰምዕ ከለኹ ብጣዕሚ ዝድንፅወኒ ብዝኾነ ግን እዚ ፕሮፓጋንዲስት ናይ ህግደፍ ሕጂ ከዓ ብዛዕባ እዚ ኣብ ኢትዮጵያ ዝካየድ ዘሎ ልምዓታዊ መደባት ብፍላይ ኣብ ከተማ ኣዲስ ኣበባ ዝረአ ዘሎ ርኡይ ዝኾነ ለውጢ ማለት እዩ ከምኡውን ማሕበረሰብ ቱሪዝም ናይ ዓለም ዝስሕብ ዘሎ ኢንቨስተራት ዝስሕብ ዘሎ ናይ ኢትዮጵያ ምዕባለ ክሳብ ክንደይ ናይ ከም ዘቕንኦምን እዚ ኣብ ኤርትራ ዘሎ ስርዓት ብመሰረቱ ካብ ኣፈጣጥርኡ ኣርማ ናይ ድኽነት ዝኾነ ኣዝዩ ጨካን ከም ገለ ዓይነት ናይ ኮሚኒዝም ኣተሓሳስባ ዘለዎ ስርዓት ምዃኑ እዚ
أبزا تقصد زلا فيديو سمعيكم حجي تزحزنا كان نجار ولا نيتيبيا ترى حماق تمنيهم لا سوق تزبلوكو تصقم أي منورن نيتيبيا حماق تمنيهم سي نإيرتراون نخيتم عبل بقصادة حاني قوم كنزي مقبارهم سنتي عينة كانوا يزلوا مالتيسي كان من تايم تفتيرهم زم سبات الكاس كساب عفات أطروم يخات تقرات أرنو حجي حسابه بزحالف أوان إهاديك وكان إثيوبيا بحوحات زمرح إهاديك أب إثيوبيا بسلطان دهالو خلو ولا مسير تراخوينات دهالو بمتأنوتي إيكونومي بفلايد مافتي إنفراستراكشر نا إثيوبيا مع بيلونيري أب تقرأ يسترى از تسرحنا اشتوزو زي تغما فابريكاتاتن قلهن ساتاتن ونعن دملي ومس 25 عامت مولو نعن كفرسو تتصبيم 25 عامت مولو تتصبيم زغل سبهليقم اتن فابريكاتات هفريسوم مسكودو اوش إرترا خيدو انتاي بالنيرو زي قرمام زي مسلوكم 5 عامت لدحريت مليسناكم كل فابريكاتاتكم انديدنايو ازسي كمزي لهم تمكحون كمزي لهم تزاريبهم بقى نتاريخ ازيو اتصقام زخونه ነገር ገሪፎም ከይዶም ማለት እጅጋ ሰምዑ ዝብለና ዘሎ ብዛዕባ ናይ ኢትዮጵያ ማለት እዝን ህዝብ ኤርትራ ስንታይ ይخطقሞ ባይዘወይ ወላ ኢትዮጵያስ ከም ዱባይ ካብ ዱባይ ሓሊፋውን ካል እንተ ተቀየረሲ ንዓናስ ወላ ሓንቲ ይخጎዳና ዘይከል እኳ ዳ ክጠቅመና ክእል እዞም ሰባት እዚኦም ግን ንኤርትራ እንታይ ዓይነት አጋንንቲዮም ሒዞማ ዘለዉ ክትፈልጡ ዛ ቪድዮ እዚኣ ካሰምዑ አይኹም عين تزدوج حنصاتات بلوحات أبنتات نهزب إثيوبيا نمدن جار زكاير زلوا فتناتات زبدي سابات رايت حصير زلوا بروجكتات قدام النتات زينة سنة زبز حزب بدخلنات الناتس حاجة قلها بإمارات ترخبة ترف مرف تكابوتات أبز جايت محبرة قطبة وقناتات حزب خم حيش زي كل كباخن نكلو كتعذب زجر ما يكونن أبز استوعلوا عسران حدا نطب 4 مليون حزب إثيوبيا تصباي رديتي 4.5 مليون حزب وشت إثيوبيا تفناقيل زلوي 12 مليون ህፃናት ተጸበይት ረድኤትዮም 8.32 ሚሊዮን ህፃናት ካብ ማዕድ ትምህርቲ ርሒቆም ዝርከቡ እዮም 9178 ኣብያተ ትምህርቲ ኣንየን ርከባ መጠን ድኽነት ህዝቢ ኢትዮጵያ 68.7 ሚእታዊት በፂሕሉ ብልሽውናን ሳዕቤናቱን ሱር ዝሰደደ ኣብ ኩሉ ጽፍሕታት መንግስት زلوي الفينانساويان تكالات أبيات صحفتات منجستي ستاويان تكالات تمهرتي حقاو قدات حكمناو قداي مريت أتاوش تهاجر من محدراو أبيات صحفتات مزنتهم تتغيمهم ربحتات كخعبتو بزوع لحلفتي زتت تغي فلا عبيت كوربوريشناتن بروجكتاتن أدابل شو الناس سرارح منجست خوينا سنحات تكالاتين منجستي إثيوبيا نزن مفواس حانت كوميتي مقام الذكر كوانت هنا زاجيت أم فواز السجمات كسمع بالغ تصاوت هاي كالتن زقبابه قداي تسلم عداقاب عزيز التحساس بدرجة بتحير الكب من قستي نشجرات المفتاح زراعة تبقصوز تكس فرخ ركبو يتخالن بدومو زغفولو زيقاتات إثيوبيا زخبدا من نوابرو حلفو تقسيمو مالو هاجراو عدا إثيوبيا حدا خبت قند محل خو قسقاس قطباو عبيت عشل مريحنت كوينو يقتصلالو بتوساق إثيوبيا قد موازر كب قطباو محل غوتات المفتاح بمنقز تزوننا عبيت كوربوريشنات بخفيل نبحت خزاور توسينو بهم جرون ايكونوميك ريفورم اجندا تبقى سلوتي نتهاجر نابزغف قطباو قلولاو مفتار حدش تدربتاتن كم رحاقي إلولو أب عمت عسران 4 بعلم لخاو معكن جنزبن علماو بانك زوج حنق تقدم خناتات من مقبل نبت كبار سرح نايزن فاينانس هاويان تكالات متاو أبي إثيوبيا كبيدن زيت ورن كبر منا برو خصة تأخ إلو يركب بزمن سر متن عدا منجس إثيوبيا 3 بليون دولار أمريكا خونن كله نزعدا نفوغاسوس تجبر دبلوماسيا وتعرتات زاجيت زتك اسمع بالي مزجبن حيل عدقبات إيراب بر مريت زبيتو 5 قابات جينجرجران أب مودا زغرب لكم دما كبرى تقاتلتي مچم أب عالم وطا خبلك خلو 5 نايلوم معنتي عدلنيات سباتي أب هاجر صوماليا ذات رواز لكم نفاريت لو معنتي أب بحري أب جمجم بحري وريقة أنت خونا جن إتهم 55 تسافر توشت أزنبرو بزي زخون يكون قدات كم زوتو بزحت مع كنات زينا يحبرالوا زانا فاريتي زيا مستبقست بزقات أما تكنيكا وشجر نويح خيتا قعزت قلت نابتي أو تخباب زنبرك ألاي مساعدات إتهم أوش أزنبرو تسافرتي ولا حنت قدات يوردون كلهم
ንሞት ተፈሪዶም ነይሮም ማለት እዩ ምክንያቱ ነፋሪት ዋላ ገለ ሜትሮታት እውን ናብ ሰማይ እንድሕር ተሰቂላ ብድሕሪኡ ዘለካ ናይ ምድሓን ዕድል ኣዝዩ ፀቢብ እዩ ማለት እዩ ብጣዕሚ ዝገርም ዕድለኛታት ሰባት እዮም ዝኾነ እንቋዕ እግዚኣብሔር ካብዚ ኣውፅኦም እዩ ዝበሃል ዝኸበርኩም ተኸታተልቲ ንሎሚ ናይ ምሸት ኣዳልየልኩም ዝነበርኩም መደባት እምበር ነዚ ዝመስል ኣብ ዝቕፅል መደብና ክሳብ ንራኸብ ደሓና ምፅኡ